ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ሰላም ንዓኻትኩም ይኹን፣ ኣብ ርሑቕን ኣብ ቀረባን ኣብ ዝተፈላለየ ኩርናዓት ዓለም እትርከቡ ክቡራት ተኸታተልቲ ሩፍታ ቲቪ። ዙሮሞ ሃገርካ ሾው ንጅምሮ ኣለና። ሕጂ ካብ ኣስመራ ንብገስ ኣለና። ፓራም ፓራም፣ ፓራም ፓራም፣ ፓራራራም። ገዛኻን ፍቕረይ ማዕዶ ማዕዶ እንተጸዋዕኩኻ ኣታ ትመጽእ ዶ? ክንደይ ከይሓስም ፍቕሪ ማዕዶ ማዕዶ። ኣጆኻ፣ ኣጆኻ፣ ኣጆኻ። ናይ ደርሆ ድምፂ። ኤማ፣ ቢያቱ ዒጣቶ። ራእይለይ በሊ፣ ራእይለይ። ንሓደ ዕላማ እዛ ልምዓተይ። ሄይ! መሬት ኩሉ እያ። መሬት ትንፋስ እያ። ብርኪ እያ። ክብረት መሬት ሒዝካ እዩ መሬት። መጀመርታ ሰላምታይ የቕርበልኩም። ከመይ ኣለኻትኩም? ከመይ ትኾኑ? ብምቕጻል፣ ኤርትራ ከም ትፈልጥዋ ድንግል፣ ሃብታም፣ ብልጽቲ፣ 1200 ልዕሊኡ ዝኸውን ገማግም ቀይሕ ባሕሪ ዘለዋ፣ 350 ልዕሊኡ ዝኾና ደሴታት ዘለዋኣ፣ ብመታሕትን ብከበሳን እትፈላለ፣ ኣዝዩ ዝሑልን ምዉቕን ቦታታት ዘለዋ፣ ጎላጉልን ኣኽራንን እትውንን ሃገር እያ። እሱ ጥራሕ ዘይኮነ ኸኣ ብታሪኽ ዝተጠቕጠቐት፣ ብጅግንነት ዝተጠቕጠቐት፣ ናይ ብሓቂ ነቲ ናይ ቀደም ወዲ ሰብ ዝነብረሉ ቦታ ተባሂላ ትጽዋዕ ናይ ምድሪ ፑንት፣ ብዘይክኡ እውን፣ ጀጋኑ ወለድን ያታን ክብርን ሃይማኖቱን ዘለዎም፣ እቲ ናይ መጀመርያ ክርስትናን ምስልምናን ዝኣተወላ ሃገር እያ። እዘን ዓድታት እንታይ ይመስላ? ኩለን ኣብ መታሕት ዝርከባ ዓድታት ይኹና፣ ኣብ ከበሳ ዝርከባ ዓድታት ይኹና፣ ኣብ ደሴታት ይኹና እንታይ ይመስላ? ንፈልጠን ዶ? ውሽጠን፣ ውሻጠአን፣ መልክዐን፣ ናተን ኣመጻጽኣ፣ ታሪኸን፣ ዘለወን ትሕዝቶ፣ ዕምቆት ናይ ዛንታ፣ ነዚ ንምፍላጥ መደባት ጀሚርና ኣሎና። ስለዚ ነዚ መደብ እዚ ክትከታተሉ ኣለኩም። እዚ መደብ እዚ ብኣዘናጋዒ ኣገባብ ክቐርብ እዩ። ብኣዘናጋዒ መደባት ከኣ ሰብ ከይሰልቸዎ፣ ታሪኽ ዓዱ፣ ታሪኽ ሃገሩ ከም ዝፈልጥ፣ ታሪኽ መበቆል ዓዱ እውን ከም ዝፈልጥ ንምግባር እዩ እቲ ጻዕሪ ዘሎ። ስለዚ ነብሲ ወከፍ ሰብ ነዛ መደብ እዚኣ ክከታተል ኣለዎ። ምኽንያቱ ናይ ብሓቂ ከምቲ ናይ ካልኦት ሃገራት ታሪኽ ዝፈልጥ፣ ኣብ ሂስትሪ፣ ኣብ ጂኦግራፊ እዚኣ እዚኣ ዝብል ዓዱ ከይፈልጣ ዶ፣ ንዓዱ ክፈልጣ፣ ንሃገሩ ክፈልጣ ስለ ዘለዎ፣ እዚ ድርኺት ስለ ዘሎ ድማ እዩ እዚ መደብ እዚ ዝቐርብ ዘሎ። እሞ ነብሲ ወከፍ ሰብ ነዚኣ መደብ እዚኣ ክከታተላ ኣለዎ፣ ክግንዘባ ኣለዎ። መወከሲቱ ክትከውን እያ ንጽባሕ እውን። ስለዚ ነብሲ ወከፍ ኣብ ዝተፈላለየ ኩርናዕ ዘላ ዓድን ቦታን እንታይ ትመስል፣ እንታይ እዩ ታሪኻ፣ ብኣዘናጋዒ መደብ ክነቕርበልኩም ምዃንና፣ ኣብዚ ቀረባ መጻኢ ከኣ ክትርእይዋ ምዃንኩም ነበስር። ክትከታተሉና ንዕድም። የቐንየለይ። ዙራና ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ታባ፣ ትሽዓተ ብሄራት ተባዒዛ። مرحبا، أهلا بكم معنا عبر هذه الجولة، الجولة في ربوع الوطن إريتريا. إريتريا، ذلك البلد الذي يقع في الشرق الإفريقي، وتبلغ مساحته 124,000 كيلومتر مربع. هذا البلد الذي يتميز بتنوع المناخ والطقس، حيث تجول كاميرا جولة في ربوع إريتريا في مختلف أرجاء الوطن عبر أقاليمه الست، حيث يتنوع المناخ والجغرافيا، وحيث تقوم نخبة من الفنانين، وأيضا عبر شكل ترفيهي جديد بتقديم صورة متكاملة لربوع الوطن الحبيب من الشرق للغرب ومن الشمال إلى الجنوب. فأهلا بكم معنا عبر هذه الجولة السياحية في ربوع الوطن الحبيب إريتريا. From the crystal waters of the Red Sea to the grand peaks of the highlands and resilient plains of the Gash Barka, the rhythm is calling. We are embarking on an unprecedented trek across all six zones. This isn't just an entertainment show, it's a celebration of our culture, our talent, our history, and our shared spirit. We are crossing every zones, bridging every border, uncovering the beauties and stories of the villages and towns that shaped up, enlightening the stage with breathtaking performances, laughter, and pure Eritrean energy. Watch as a mosaic of your favorite artists, models, journalists, designers, athletes, and people in another professions go hand in hand in honoring our heritage. Tour de Eritrea, our culture, our identity. ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።